በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ቅዱሰ ቅዱሳን እግዚአብሔር አምላክና መጋቤ ፍጥረታት ፈጣሪ ዓለማት ርህሩህ ፈጣሪና ዝሓለፈ ግዜና ብድሓን ብሰላም ሓሊፉ ክሳዕ ዝቅዱስ ዕለት እዚ ዕድመን ንስሓ ሂቡ ደው ስለ ዘበለና ዝኸበረን ዝተመስገነን ይኹን። ንሱ ቅድመ ዓለም ብሓድነትን ብሰለስነትን ክውደስ ክቅደስ ዝነብር ዓለም ካብ ዝፍጠር ዘመን ካብ ዝቁፀር ከዓ ብቅዱሳን መላእክትን ብሰባትን ብፍጡራን ደቂ ሰባትን ናይ ባህሪ ምስጋና ዝበፅሖን ዝግብኦን ልዑል እግዚአብሔር አምላክና ስለ ኩሉ ዕለታቱን ግብርታቱን ደጊምና ምስጋና ንዕኡ ይኹን። ናይ አዴና ቅድስተ ቅዱሳን ንጽሕተ ንጹሓን ርህርህተ ህሊና ምስ እግዚአብሔር እንዘራረበላ ቋንቋና ቅድስት ድንግል ማርያም በረኸታ ረድኤታ ይሕደረና። ናይ ኩሎም ቅዱሳን ጸሎት ረድኤት አማላድነት ከዓ ይፈለየና። ናይ እግዚአብሔር አምላኽ አዒንቲ አቦታትና ካህናት ክቡር አቦና ቀሲስ ሰሎሞን ሓላፊ ክፍል ትምህርት ሰንበት ምስ ሃገረ ስብከት ሽወደን አበው ካህናት አሃው ዲያቆናት ክቡራን አቦታት ምእመናን ክቡራን አዴታት ምእመናት ከምኡውን አስር አቦታትኩም ብምኽታል ኣብ ቅዱስ ቤተ ክርስቲያን ብትግሃት ኣብ ምግልጋል ትርከቡ አባላት ትምህርት ሰንበት ዘማርያንን ዘማርያትን መንእሰያን መንእሰያት እግዚአብሔር አምላኽ ዓዚዝ ዘፍቅረኩም ህፃናት ብሓፈሻ ኩልኹም ኣብዚ ቅዱስ ጉባኤ ተጋቢኡኹም ዘለኹም ድሓን ድሓዲርኩም ከመይ ቀኒኹም ከመይ ኣለኹም? አሜን። ልዑለ ባህሪ ርህሩህ ፈጣሪና እግዚአብሔር በአና ብደቆ ዝተመስገነ ይኹን። አቀዲሙ ንቅዱሳን ነቢያት ንቅዱሳን ሐዋርያት ንቅዱሳን ሊቃውንት ምስጢሩን ጥበቡን ምስትውዓሉን ከም ዝገለጸሎም ንኹልና ምስጢሩ ምስትውዓሉ ጥበቡ ምን ትገልጸልና ቅዱስ ፈቃድ ይኹነልና። እነሆ ፈቃድ እግዚአብሔር ኮይኑ ዓሚ ከም ዝህጂ ንዓመታ ብድሓም ሰላም አጽንሐዮ አጽንሐና ኢልና ለሚናዮ ዝለመንካዮ ዘይከልእ ዝነገርካዮ ዘይርስዕ ርህሩህ አምላኽና ከአጽኒሕና እሞ ዝሓለፈ ዓመት ብምሕረቱ ካብቲ ዝሓለፈ ዓመት ናብ ዝህጂ ዓመት ወሲኽና ዓቢና ክንከውን ከዓ እግዚአብሔር ብምሕረቱ ይርአየና። ዓመት ዓመት ብጸጋ እንዳዓበና ካብ ጸጋ ናብ ጸጋ እናተሰጋገርና ምንት ክንከይድ ከዓ ምሕረት እግዚአብሔር አምላኽናን ጸሎት ኩሎም ቅዱሳንና ይፈለየና። ክቡራን ናይ እግዚአብሔር ቤተሰብ ኩልና ተረዲናዮ ከም ዘለና ናይዚ ዓመት እዚ መርህ ቃል እንታይ ዝብል እስመ እበድ ውእቱ በቅድመ እግዚአብሔር ጥበቡ ለዝ ዓለም ቀዳማዊ ቆሮንቶስ ምዕራፍ 3 ፍቅዲ 19 ናይዚ ዓለም እዚኣ ጥበብ ወይ እውን ናይዚ ዓለም እዚ ጥበብ ኣብ ቅድሚ እግዚአብሔር ዕሽነት እዩ። እስመ እበድ ውእቱ ኢሉ ጀሚሩ ምክንያቱ ብላዕሊ ተተሓሒዙ ዝመፀ መልእኽቲ ስለ ዘለዎ እዩ። ንዑኻ ክንርአና ከም መእተዊ ክኾነና ሓፈሻዊ ዓቢ ማለት ህዝቢ ኣገልገልቲ ዝበዝሕዎ ጉባኤ ወይ እውን ቅዳሴ ወይ እውን ኣገልግሎት ክኾን ከሎ ድዩ ዝያዳ ዝብራሃናስ በጻብዕ ዝቁፀሩ ሰባት ዝርከብዎ ጉባኤ ጽኢልና ልብና ተሓቂ ፈልጥ ይሓቂ ህዝቢ ክበዝሕ ከሎ ጉባኤ ክመልእ ከሎ ዋላ እውን ኣብታ ሓንቲ ቦታ ዝተወሰኑ ሰባት ጥራይ ዘለዋ ኣብታ ሓደ ከዓ ብዙሕ ህዝቢ ብዙሓት ኣገልገልቲ ብዙሕ ኣገልግሎት ኣሎ ተባሂሉ ናበይና ንመርፅ ናበይ መኸድና ልብና ተሓቂ ፈልጦ እዩ። ኣብ ክርስትና ግን ኩሉ ግዜ መቸም ናይ ኩሉ መሰረት ጎይታና ኢየሱስ ክርስቶስ ናትና ኣርአያ እዩ። ንሱ ልዕሊ 5,000 ህዝቢ ኣብ ዘለዎ ኣብ ጎቦ ምሂሩ ሰቢኽ እዩ። ንሱ ብሓንቲ ቃል ንሙሉእ ዓለም ኣብ ሰማያት ዘሎ ቅዱሳን መላእክትን ኣብ ገነት ኣብ ብሔረ ሕያዋን ኣብ ብሔረ ብፁዓን ኣብ ምድሪ ዘሎ ኩሉ ፍጡር ብሓንቲ ቃል بحانت قصبت عين كسمع زغل أملاخي حلف يلون
نستوسون سبات نخلت سلسته أبجزء ماتيو إن ماريا من مارتانا الأزارن كلت سلسته أبجزء كوينو مهيريو حلف يلون أبيت حتى أن أتيو سبات ما أدم سؤال تقريبو مهيريو حلف يلون نحدث جبائي سريعو مهيريو إن نيكوديموس تكسيكال نبينهم ليت جبائي دا سريع مهيريو حلف يلون نسامراوي سبيت نحنت سبيت جبائي سريعيو بكأتري ببرهان معالتي فرق معالتي بس حيك أتري كل سبب زريقه نحنت سبيت جبائي سريع مهيريو السنة تحتنا أملاخي أقرأ ما قدون سرعة ندام هاري زغيد نابنت نيكوديموس كما روح الله نيكوديموس ليتنا بقوي تازم أسألو نات مغنيات نيروي كوين جن نيكوديموس بسألمات بليتي خمهرو رينايو نسامراوي سبيتي بكأتري بسحاي برهان أب جول كل سب ماي دكنستيو ولكتبعتيه مايز وورد العيلة جلس بزخونه بوتا بسحاي كأتري كمهرارينا بالانس تيس لزخون سرعة ندام هارز خير أملاخوني مالتي أقرأ ما قدنا مغنياتو كافتنا تعقبون غبلي تمالي ونقات أم خوين تقبعي قدم مرعز ولا ستاوز من نازل زتا أمسي حكيدو هذا خابتي فتنا تازك على نجر أبحث أزلو أكبد سرعة زخر زلو تسأمد دي وين مرعز دارو زلو أكلات أبينهم بزح جزيخ حلف خام زي بقولهم وين هذا قابو ولا عليك علي بزخونه نبيت كريستيان أبي جبائي دموق جبائي وعيلو حديرو أمسيو زبهال أين إيه حموش تكداسيانن كل تسلست مؤمنان تسات وزقبول زلوا قداسي ديس أزيو ببزح مؤمنان تجأنا نقى ببزح عقلتي زملاء أين إيه الدموق عبين زبهال كلتي ومعري كلتي حدي تقداسي تزعابي تصرف كريستيان سجان دمن ولد እግዚአብሔር سوالو نسيو تقال እግዚአብሔር نسيو كلتو وسلسته بسمي ابستاكوبكم له انا ما اكلكم الله زبل املاح نسيو እግዚአብሔር ዘሎ ሁሉ نسيو ስለዚህ كم تون خوننا حفشاو خا استوعلنا يا زين فلت خوي الناس نمستوعل زاكل يمو كلنا እግዚአብሔሪ ኮይነ ግን ናይ ተሕትና አምላኽ ከም ዝመሃረና ኸ ኣብ ኩሉ ብሙሉእ ልቢ ክንሳተፍ እግዚአብሔርን ቅዱሳንን ዘለውዎ መኾን አሚንና ክንሳተፍ በረኸት ክንካፈል ክንመሃር ክንቅደስ ክንባረኽ ከም ዝግባአና እዩ እስመ እበድ ውእቱ በቅድመ እግዚአብሔር ጥበቡ ለዝ ዓለም ናይዚ ዓለም እዚኣ ጥበብ ኣብ ቅድመ እግዚአብሔር ዕሽነት እዩ ቅዱስ ጳውሎስ نزي كفل زي وين أنكس إذا صحفر له مغنيات انتهي بيت كريستيان كورنثوس أزي عبيفة ناقت يموانيرو استفلا لي شجرات هوشت أم نيروهم مهيروهم مسكدة بدحريو أزي بزح زر زلوا فتناتات كابتي بعبيز تكسكا أما كلام مفللاي مكففال قت يموهم نيرو أنا بلز أنا بابلز زبل من مخخاح تعبيد تمكحتي زلوا جهرة زلوا أبتي بيت كريستيان أبتز نبرو أنا كريستنا هود أتيوم أب أزيو كبيد حدا جانا مكفال وريقة نيرة نسخة أنت ميلوم قال لي أنا زب أولوس أنا زابلوس أنا زكيفها أنا نايب أولوسي أنا سبا نايب أولوس أنا سبا ناكيفها أنا كوب بقدس باولوس استمهار كوي نحن نسوز زمهارنا يزبلو بحد وجن نعنا زمهارنا أبلوسيو زبلو بحد وجن نعنا زمهارنا سبا كيفا بيتروسي زبلو خا بحد وجن ناتنا يبلز ناتنا ممهر بيعبي ناتنا ممهر بابلز ناتبهلو أزيو مخخح جهرة حدا خا تعبيت زنبرة شجراتنا تابيت كريستيان قدس باولوس بحث يرود حركة الرينا نزي أسيرو كمل سلم كلها أنت يزبلهم أنا تخلكو أبلوس تجبره أستي قويتا خا
أعبي أصدقائي كلاتنا نا كريستوسينا تمسرت نسيلو يأسرو قال مهيرو مسكده كابت أمنة كريستنا واسيوم ناب مدراو طبب ناب فلسفنا آتيوم فلسفنا يتزبلص فلطات نسو يتزعبي طبب مستوعال بمبال كاب أمنة كريستنا كاب تحققኛ طبب واسيوم ناب ناي فلسفنا هيوت زخدو ناب فلاسفاتات كختلو جمرو بزحات كانيرو ማለት نزيم بار نايز عالم زي فلطات نايز عالم زي فلسفنا أقدم እግዚአብሔር عشنتي ማለት زي مفلاطيو يلجمر نتخل زنبر شجرات مصر ايخا بلا علي انتاي لجميرو ونت انقص يتامرونو كما انتم ماحدرو لمنفس قدوس نسخاتكم سي ناي منفس قدوس محدري مخانكم ايتفلطو انديخوم يلجمر قصيلو ومنفس እግዚአብሔር حضور لا اليكم نا እግዚአብሔር منفس قدوس كابل عليكم حضور حديرو خم زلونسي ايتفلطو انديخوم وزس اماسنا بيت እግዚአብሔር لوتوني ياماسنو እግዚአብሔር نتا نا እግዚአብሔር املاح بيت مقدس زفرس ማለት بيت مقدس سبنتو نا እግዚአብሔር محدر زخونت بيت مقدس سبنتو بحاتيات زرسح يلو እግዚአብሔር املاح قصعي እግዚአብሔር املاح كطفوي بحاتيات تطفيو قصيلو وبيتوس ለእግዚአብሔር አንቱም ውእቱ ና እግዚአብሔር ቤቱ ንስኻትኩም ይኹም አብ ነገሪ ወኢታርኩሱ ቤቶ ለእግዚአብሔር ና እግዚአብሔር ቤት አይተርክሱ ማለት ሰብነትኩም ወኢታስህቱ ርእሳኩም ክፉ ስራሕ ሰሪሕኩም ከአ ንርእስኩም ስሑት አይትግበሩ ንርእስኩም ስሑት እትገብሩ ለስራሕ አይትስርሑ ስበለ وزيهلي أموستيتكم كما طبيب وأتو بز علم أبدا ليرسي رأسه أما أكلكم أنا فلات إزبل ويون فلات كوين زسمعوا أما أكلكم انتلو نسو أنا زفلت أنا قريب اللين أنا فلات أيكون كون من ما يكون كون يبل نمنتاي كوم خبل قصيلو خمس يبل كما يكون طبيبا فلات نخخون طببኛ نخخون اما اكلكم انا فلات يزبل تلو انا فلات ايكون كون يبل انا من زفلطو ነገር يبلين يبل فلات نخخون طببኛ نخخون بدحرينا ابزي مص بلاعلي تتحيس لازمص اسما يلجمر ايمو زبل ترجم አለው አትግርኛ اسما ابد واتو طبابو بقن እግዚአብሔር ጥበቡ ለዘዓለም ይልሻው ምክንያቱ ወይውን ናይዛ ዓለም እዚ ጥበብ አብ ቅድመ እግዚአብሔር ዘይ ምፍላጢው ናይዛ ዓለም እዚ ፍልጠት አብ ቅድመ እግዚአብሔር ምንም ዘይ ምፍላጢሞ አማ አከልኩም ፈላጥ ኮይኑ ዝስምዑ ወይውን አነ ፈላጥ የዝብል እንተሎ ምንም ዝፈልጦ የብለይን ይበል ምክንያቱ ናይዛ ዓለም እዚ ፍልጠት አብ ቅድመ እግዚአብሔር ዘይ ምፍላጢው ናይዛ ዓለም እዚ ጥበብ አብ ቅድመ እግዚአብሔር ዕሽነት እዩሞ يبلوم نسب كورنثوس ببيل خان خلاتنا مالت اتمأتو زي نايزا عالم زي فلطت ابكن እግዚአብሔር زي مفلات يلو كمون اب ماكلكم انا ፍጹም የዝብል እንተሎ انا بقوع ፍጹም የዝብል እንተሎ ንሱ انا ጀማሪ አይበል كما يكون طبيبا ፍጹም ንخኸውን يقولوا مالتي ما ماكلهم نحنا فلاتاتنا نحنا بأجل استمهرناينا نحنا نبلز بالمخخح كمون بمدراو طبب بمدراو فلسفنا بمدراو فلطت ممكح مجهر تتحيزو مسلز نبرو كم زي لي جمرو اذا انقص زي ቅዱሳን ሊቃውንት ወይ እንታይ ነው የሚሞላው ትምህርት በእንተ ወጣንያን ናጀመርቲ ትምህርቲ ገና በዘበሰሉ ስለዝነበሩ በመንፈስ ዘዓበይ ስለዝነበሩ ቀስ እንዳገበር ይዝምህሮ አብ ክርስትና ህይወት ሰለስተ ደረጃታት ይዘሉ ቀዳማይ ናይ ወጣንያን ማለት ናጀመርቲ እትካልአይ ናይ ማእከላውያን ናይ ማእከሎት ሳልሳይ ደረጃ ናይ ፍጹማን ፍጽምናይ በዝ ደረጃ እዚ ዝሕለፍ
ስለዚህ ኣነ ፍጹሜ ናይ ፍጽምና ደረጃ በጽሐ ኣለኹ ዝብል እንተሎ ኣነ ጀማሪ ይበል ፍጹም ንኽኸውን ትሕት ይበል ቀጺሉ ሽዑ ከምዚ ኢሉ እስመ ከመዝ ይብየ መጽሓፍ ከምዚ ይብል ዘይእህዞሙ ለጠቢባን ትምይንቶሙ ንጠቢባን ብጉርሖም ይሕዞም ነቶም ፈላጣት ኢና ጥበበኛታት ኢና ዝብሉ ንዓኣቶም ብጉርሖም ይሕዞም ኢሉ ከም ፈሪሳውያን ንሕና ምሁራን ፈሪሳዊ ማለት ሊቃውንት ልዕሊ ኩሉ ዝኾንና ኢና ጥበበኛታት ኢና ኢሎም ምክሕ ነይሮም ከምኡውን ብፍልጠትና ብትምህርትና ልቢ ሰባት ንሃንጽ ኢና እንዳበሉ ይምክሕ ነይሮም ቅዱስ መጽሓፍ እንታይ ኢሉ እብን ዘመነንዋ ነደቅት ኮነት ርእሰ ማእዘንት እቶም ብትምህርትና ብጥበብና ብፍልጠትና ልቢ ሰባት ኣእምሮ ሰባት ንሃንጽ ኢና ዝብሉ ፈሪሳውያንን ሰዓብቶምን ዝነዓቕዎ ክርስቶስ ኮነት ርእሰ ማእዘንት እሱ ርእሲ ማእዘን ኮነ ንጎራሓት ብጉርሖም ይሕዞም ንምኩሓት ብትምክሕቶም ይሕዞም ሓደ ኣብነት ኣምዚ የምጽኡ ቅዱሳን ሊቃውንት ቤተ ክርስቲያንና ሓደ ፈላስፋ ምስ ሞትኩስ ኣነ ዝኣክል ናይ መቃብር ምምሽማሽ ክረኽበኒ ማለት ዲ ሓመድ ክበላዓኒ ኢሉ ሓሲቡ ብድሕሪኡ ጠቢብ ፈላጥ ኢሉ ስለ ዝሓስብ ነቶም ተምሃርኡ ፀዊዑ ምስ ሞትኩ ኢልዎም ከይትቐብሩኒ እቲ ናተይ ፍልጠት እቲ ናተይ ጥበብ ናባኻትኩም እንተ ክሰጋገር ሓሪድኩም ብልዕኒ ኢልዎም ከይትቐብሩኒ ኢልዎም ሽዑ ጽቡቕ ኢሎም ተተጸበዩ ዘይመውት ኮይኑ እንታይ ክሳብ ዝመው ዘጸበየ ኣለና ደኣ እንተ ፍልጠትካ ዝሓልፍ ኮይኑሎም ብህይወቱ ከሎ ሓሪዶም በሊዖሞ ንጎራሓት ብጉርሖም ይሕዞም ነዚ ከዓ ማለት ነቶም ፈላጣት ናባሃልቲ ብጉድለት ፍልጠቶም ይሕዞም እቶም ሙሉኣት ኢና ኢሎም ዝሓስቡ ንዓለም ብትምህርትና ንልውጥ ኢሎም ዝሓስቡ ኩሎም እዚ ዓይነታት ኣተሓሳስባ እዚ ዘይእህዞም ትምይንቶሙ እዚ ከዓ ካብ ፍልጠት ዝግድቦም ኢሉ ፍልጠቶም ጎደሎ እዩ እዚ ትምክሕት እዚ ትዕቢት እዚ እዩ ንፍልጠቶም ገዲቡ ዝሕዞ ገደብ ይገብረሉ ውሱን ይፍልጠቶም ምንም አይፈልጡን ስለዚህ ነዚ ፍጹማን ንኽትኮኑ ፈላጣት ንኽትኮኑ ምንም ዘይንፈልጥ ኢና በሉ ኢሉ ዝጀምር ቅጽል ኣቢሉ ሽዑ ከምዚ ይብሎም ንኹልና እዩ ወካኢበ ይብየ የኣምር እግዚአብሔር ህሊናሆሙ ለጠቢባን ከመ ከንቱ ውእቱ ናይቶም ፈላጣት ኢና ባህልቲ ናይቶም ፈላስፋታት ፍልጠት ከንቱ ምዃኑ እግዚአብሔር ይፈልጥ እዩ ወበእንተ ዝንቱ እይትመካህ እንከ አሃዱሂ እጓለ መህያው ስለዚ ሓደ እኳ ካብ ደቂ ሰባት ብዛዕባ እዚ ኣይመካህ ኢሉ ብፍልጠቱ ኣይመካህ ምምኽኻሕ ስለ ዝነበሮም ከምኡ ይብሎም ቀፂሉ እስመ ኩሉ ዘዚኣክሙ ኩሉ ናትኩም ኮይ ኩሉ ናትኩም ወገን እዩ ኩላትኩም ሓደ ኢኹም ጳውሎስ ናትኩም እዩ ጴጥሮስ ናትኩም እዩ ኣጵሎስ ናትኩም እዩ ስለዚ ኣይትመኻኽሑ ዘይንፈልጥ ከንቲ ኢና በሉ ኢሉ ይጀምሮ እቲ ናይዚ ኣርእስቲ እዚ ብመጠኑ ንምርኣይ ዝኣክል ምክንያት ጽሒፍ ማለት ምክንያት ጽሕፈት ቅዱስ ጳውሎስ እዚ መልእኽቲ እዚ ክጽሕፎ ምክንያት ዝኾኖ ብዙሕ እቲ ቀንዲ ጠቐስናይ ከዓ ብሓፂሩ ነዚ ይመስል ቅዱስ ያዕቆብ እምበኣር ነዚ ዘርዚሩ ከረድእ ከሉ ከዓ ኣብ መልእኽቲ ያዕቆብ ምዕራፍ 3 ካብ ፍቕዲ 13 ክሳብ 18 ከምዚ ይብል ኣብ ማእከልኩም ለባምን ኣስተውዓልን ኣሎ ዶ ብሰናይ ኣካይዳውን ትሕትና ብዝመልኦ ጥበብን ገይሩ ግብሩ የርኢ መሪር ቅንእን ንዓይት ዓመኒ ዝብል ስምዒትን ኣብ ልብኹም እንተለኩም ኣይትመክሑ ንሓቅውን ኣይትጻረርዋ እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እያ እምበር ካብ ሰማይ ዝወረደት ኣይኮነትን ከመይ ኣብቲ ቅንእን ንዓይት ዓመኒ ዝብል ስምዒትን ዘለዎ ኣብኡ ምፍራስ ስርዓትን ኩሉ ግብርን ኣሎ እታ ካብ ላዕሊ ዝኾነ ጥበብ ግና ቅድሚ ኩሉ ንጽህት እያ ድሓር ሰላማዊት ሕያወይቲ ሰማዕ ምሕረትን ጽቡቕ ፍረን ዝመልአት
شارنتن قبزنان زي بالله إيا بسلام زرقو قبرت سلام فرد صدقي عصدو سلقالاتو እግዚአብሔር አምላክና አስተመስገን ይሁን አስተውዕሉ እታ ካብ ላዕሊ ዝኾነ ጥበብ ግን አይሉ ዘርዚረዋል ካብ እግዚአብሔር ዝኾነ ጥበብ ስለዚ ናይዚ ምድር እዚ ጥበብ ናይዚ ምድር እዚ ፍልጠት ንምልከለና ግን ጥበብ ስጋዊ አይደለም ማለት አይኮነን ስጋው ጥበብ ትምርቲ ኣብዛ ዓለም እዚ ንነብረሉ ሜላ የድልዩ እቲ ዝባሃ ዘሎ ግን እንታይ ካብ ላዕሊ ዝኾነ ማለት ፈቃድ እግዚአብሔር ዘለዎ ጥበብ ፈቃድ እግዚአብሔር ዘለዎ ፍልጠት ንእግዚአብሔር አምላክ ዘቀደመ ጥበብ ፍልጠት ትምርቲ ምስተዋዓል ዝኣመሰል ነገራት ፈቃድ እግዚአብሔር ዘለዎ በእግዚአብሔር አምላክ ዝምራሕ ንእግዚአብሔር አምላክ ማእከል ዝገበረ ክኾን ዘለዎ ካብዚ ብዝተፈልየ ግን ብናይ ውልቆም ፍልጠት ዝምክሑ ከማና ዝኣመሰለ የለን ኢሎም ንእግዚአብሔር አምላክ ረሲዖም ብምድራዊ ጥበብ ብምድራዊ አእምሮ ዝምርሑ ኩሎም ነዚ ከንቱ ዝብሎ ዘሎ ዳንበር ቤተ ክርስቲያንና ጥበብ መንፈሳዊ ጥበብ ስጋዊ አድላይነት ከም ዘለዎ አሚና ንደቃ بمنفساون بسجاون بكلت زبلح السيف كلت زعفو السيف بلعت خوينهم نعلم كجتمو بمنفساون نمانجست سمايات من تخورسو التمهر بتكسيا مخانا استفلتي زبها زولجن تطببتي أكاب لا على ديان نزي قدوس يعقوب فلاليو تامدراويت بلا على زرزيرو كتسيلش أنت هيلو تكاب لا عليه زخونة طبب جنا قدم كله نسهتي عين كاب لا عليه كاب زيابهر دحر سلاماويت حياويتي سمع محرتن صبق فرنز ملأت شارنتن تعبيد ويقبزنان زي بالله بسلام زرقو قبرت السلام فرزلك يا عصدويل الشي بحث سيرو نمر اي نايزا عالم زي طبب تفطرون بهرياتون كميل تقدماي نايزا عالم زي طبب وي تفطرو عالماو طبب افطرو تفطرو خميل نايزا عالم زي طبب هجبروه من تكخونه لنا عالم زبها زلو نبعلو زرزر الله وي قداماي عالم زبل زلو سب مالتي ግን ካብ እግዚአብሔር አምላክ ዝተፈልየ ጥበብ እግዚአብሔር አምላክ ፈቃድ ዘይብሉ ሰብ ንምባሊ ዝተፈላልዩ አካላት አለው ወይም ካብ ጥንት ክሳብ ሎሙ ዘለው ማለት ነዚ ቅዱሳት መጽሐፍቲ ሓደ ኣብነት ክንጠቅስ ምስቲ ግዜ ናብቲ ሰፊሕ አርእስቲ ምትክናቱ ገለ ኣብነት ንምጥቃስ ንኣብነት ጎይታ ምስ ተወልደ ቅዱስ ወንጌል ታይሉ ووصع تأزاز امهاب أوغسطس قيصر كما يتصحف كل عالم يبل كل عالم من تصحف كاب أوغسطس قيصر تأزاز وصع بالحق كل عالم من تصحف كل سب من تصحف زبل حدا حتت هالوي عالم زبل السب قال عالم مال الشيطان عالم ينسوع قال عالم مالت حطيات مالتي كفات مالتي ازي نغرات ز اوش تحزيل ينزارب زلنا نبالي ስለዚህ ናይዛ ዓለም ዝ ጥበብ ተቀዳማይ ተፈጥሮ ዓለማዊ ጥበብ ከመ ይመስል ተይልና ጥበብ ናይዛ ዓለም ኣብ ናይ ሰብ ስጋዊ ምስኻዕ ወይ ዓወት ርእሰ ክብሪ ጃህራን ትዕቢትን ዝተመርኮሰ እዩ ንዓይኒ ሰባት ሰሓቢ ዝኾነ ነገራት ከም ስጋዊ ትምህርቲ ብስጋዊ ክብሪ በሃብቲ ብስልጣን ካይምዘን ናይ ምድሪ ጥበብ እዚ اتكالاي بحريات عالماو طبب تعبيتن رأسخا لعل مبالن نستوعب نايزا عالم طبب ناب تمكحتن ناي ولقنا كبري مقدامن يمرحنا تخالق مكففالن وددرني بحرياتني عالماو طبب ناي عالم طبب مكففالن وددرن يبراتع نسبات كاب كالوت نساتهم الزبالص مخانهم نخحاسبو يقبر كمون من لقاس نخالوت كأمكلال زي أمسول بحريات الله عالم أو طبب زي عالم زي أتمهر كل أبتدرسي زول نجارات بتقولوا نحلفوينا بروس لزخونا كوينا جن عالم أتمهره زي تفتروا زي بحريات خازي جن كدوسان ليك أونت قال أبنات متكاس بزعبا زار استزي حزنيا زلنا رأستي نايز عالم طبابن نايز እግዚአብሔር طبابن እንታይ ሎም መስኪሮ ካብ ቅዱሳን ሊቃውንት ቤተክርስቲያንና ገለ ኣብነታት ክንጠቅሲና ቅዱስ ዮሐንስ አፈወርቅ ኣብት ታሻዓይ ድርሳን ንቀዳማይ ቆሮንቶስ ነዚ ሕዝንያ ዘለና ምዕራፍ ዝተርጎመሉ ኣብ ታሻዓይ ድርሳኑ ከምዚሉ ኣብሪህወሎ ናይዛ ዓለም ጥበብ ጽቡቕን
زتراققن كوينو كرأي خالي كرأي خالي خون جن مستباب እግዚአብሔር ክንነጻጸር ከሎ ባዶ እዩ ዓለም እተሐቀኛ ጥበብ ብዛዕባ ትምርትን ምኽዕባት ፍልጠትን ከም ዘይኮነ አይተረዳአን ይሉ በሐሳብ ደለና ናይዛ ዓለም ጥበብ ጽብቁን ዝተራቀቀን ኮይኑ ክረአ ይኸውን ይሉ ግን ምስጥበብ እግዚአብሔር ክንነጻጸር ከሎ ባዶ እዩ ዓለም እተሐቀኛ ጥበብ ብዛዕባ ትምርትን ምኽዕባት ፍልጠትን ከም ዘይኮነ አይተረዳአን حقኛ ጥበብ ግና ብዛዕባ ትሕትና መስዋዕቲ ምዃን ከምኡውን ፍቅሪ እዩ ዓለማዊ ጥበብ ናብ ምክፍፋል ናብ ትዕቢት ናብ መፍልላይ ይመርሕ ናይ እግዚአብሔር ጥበብ ግና ናብ ሓድነት ናብ ሰላም ከምኡውን ዘለዓለማዊ ጥበብ ይመርሕ እግዚአብሔር አምላኽና አምላከ ሊቃውንት ስለ ቃላቱ ተመስገነ ይኹን ከመይ ገራብሪሁ ወነዝ ምዕራፍ ሕዝኒ ያዘልና ምዕራፍ ራዩ ቅዱሳን ሊቃውንት ክትርጉምዎ ከለው በመንፈስ ቅዱስ ተመሪሖም ከብርህዎ ከለው ነዝ ምዕራፍ እዚ ናይዚ ዓለም ዚኣ ጥበብ ኣብ ቅድሚ እግዚአብሔር ዘይምፍላጥ እዩ ዕሽነት እዩ ዝብል አንቀጽ ሰፊሕ ገይሩ ተርጊሙ ወይ ካብኡ ገለ ወሲድና ዘለና ከመይ ያደናቀ ዓይነት አገላልጻ ገይሩ ከም ዝገለጾ ንቀጽል ቅዱስ ጎርጎርዮስ ነባቤ መለኮት ኣብ ድርሳን 38 ከም ዝብል ጥበብ ዓለም ኣብ ትዕቢትን ንርእስኻ ኣብ ልዕሊ ካልኦት ልዕል ምባልን ዝተመርኮሰ እዩ እዚ ጥበብ እዚ ልዕሊ መጠን ኣነ ፈልጥ የምባል እዩ እንተኾነ ግን ንሓቂ ካብ ምፍላጥ ዝዓወረ እዩ ናይ እግዚአብሔር ጥበብ ግን ብድኻም ኣብ መስቀል ምሽንካር ማለት ስጋ ለቢሱ ስጋ ተዋሂዱ ንዓና ምን ከድሕን ድኻም መሪጹ ማለት እዩ ብድኻም ኣብ መስቀል ምሽንካር ናይ እግዚአብሔር ጥበብ بسجاوي وين سب ناي مخان تحتنا ملكوت سجات واحد سب مخان كابز عبد تحتنا يلد كمون ندحنا كل عالم رأس خامس وقت مقباري ناي زعبير طبعا بزيلو أوش أنت هلو من كل عالم مسوات مخان كاب سمايات أكل عالم أكل ملوك بزخونه رقيق ملكوت نسماي بزي عندي زرقحة نمدري بزي مسرز ناي زعبير أملاخ سجا سبت واحدو تحتلو بفطرانو مورادو أب مسكال تشنكيرو بفقر تساحبو من تخالو أتمماتو مسواتي مخانو طببنا إجابة هرزيل تحتنا فقري سلام زلويل زمسو قدوس أثناتيوس أزي نالبات بجئز نترجمنا نخيل الناس بأنت تسقوتو on the incarnation زبل أزيو رقيق زخنا بزعبا نجار سجاوي ولا إجابير بحقيقتهم تجلسنا ننبذ زلنا في الله on the incarnation نكدوس أثناتيوس متشم جدا كنبذ زلوا يا ابن نجار سجاوي جديتها أبو قال خفيلو خمسين الله عالم بتبابا نجابير كسح حج كتفلتو كعالتين بتبابو نكمهرنا نبانا مسأ أتين عالم عشنات زمسلا قدوس مسكال بنا እግዚአብሔር ጥበብ نعاد دحنت تامس الله استوعلوا أتين عالم عشنات زمسلا قدوس مسكال أب مسكال ممات تقمتلو بنا እግዚአብሔር ጥበብ بولد እግዚአብሔር نعاد تامس الله نتعشنات زمسلا عالم نعاد دحنت تامس الله كبرنا يكون نا እግዚአብሔር ወልደ ኢየሱስ ክርስቶስ ጥበብ زي دحار بزيادة بتي نجارة سجاوين دابرهنا يسلن خير قدوس هاليقاوند مسيرة غيرنا نحلف علينا طبب እግዚአብሔር اب نجارة سجاوي كم كلاي كفال نايزي حزن يزلنا تمرت بسفيح سلن رياي ازيو رقيق نجار ملكوت يابز نجار زلو ساتنا تيوس نسوعلو بطببو نكمهرنا نبانا مسي اتنا عالم عشنا زمسلا قدوس مسقل بنا እግዚአብሔር طبب نعاد احنا تامصالله أزيادنا أقل. الشرابعي قدوس باسليوس أبي. منفسن نكالوت مجلجالن إيو. أتي ناي قدوس مسكال طبب لعلنا وين كبري بمسوعة تنبر رأسها كب بمبالا يكون نيبل. كندي دسي بالنك بساني كون تمرتي. دقاقين كان بيبكاس بقى كتحالفو زي تغير. منو معاد خدوق ما توعل نزل تراي
أزيو دعمق دعم زخير قالات يمسحوا نشي حمشاي قدوس كيرلس ز اسكندريا الزون از انقزي نقداماي قرنطوس ابسترغمالو انقص زمهارو تمرتي نزي حزنا يزلنا ناي قدس باولوس تمرتي كم زيبل ناي ز عالم طبب ناب قدوس مسقل رأي مويلو عشنا دما مسلو بحسب دلنا ناي ز عالم طبب اسكي دحري يبلو ناي ز عالم طبب ناب قدوس مسقل رأي عشنا دما مسلو يخون امبر مسقل اتي زعابي طبب نغزيابهيري عبيدو نغزيابهيري كمي علم بمسقل مس غزيابهير تعاريقا نعناون دك غزيابهير كنكون ابقيعنا كلهم قدسان ليقاون تحبابيروم زبلوا حدا عبي قال الله تحبابيروم كلهم ليقاون انتايلو غزيابهير املاح كابتي نسب كفطر تتقملو طبب نعالم كدحن تتقملو طبب يبلص الى زيف ازيو ادنا قوي قارق مسيرات وشتلو ويز ነገር እዚ እግዚአብሔር ይሎም ንዓለም ካብ ዝፈጠረሉ ጥበብ አይና ይበልጽ ንዓለም ከድሕን ተተቀመሉ ወይ ዝመረጾ ጥበብ ይበልጽ ይዓቢሉ ከመይ ንዓለም ከድሕን ንሱ ሞት ሓሬ ብናይ መስቀል ጥበብ ካና ዓለም አድሓነ ድሓር ብዝርዝር ክርየና ገለ ኣብነት ምጥቃስ ናይ ቅዱስ ዳዊት ሓደ ቃል ኣሎ እንታይ ኢሉሎ أمبارح سران كلتن أنس أسيء وأكو سبيل أنس حسخامبر سباي كون كوني لحكة تحت الناي نقدس داود كابس توهبو عبيت هابتات حدا تحت الناي أنس حسخامبر نتايلو سب أكون كون مالت ما أنت تحت الناي ينبرسو سبي كوينقنا وشتو تنبيت بأنت كريستوس حازة معرف يمو أتوش حدا مسير الله تنقف بيني أنا حل فينا ጎይታ ኣብ መስቀል ተሸንኪሩ ከሎ ዲያብሎስ ናብ እግር መስቀል ቀረበ ኢሉ ናብ ጥቃ መስቀል ኣብ ዙርያ መስቀል ይዝንብ ነበረ ኢሉ ምክንያቱ ንሱ ጎይታ ካብ ዝውለዳት ሒዙ ክከታተሎ ጀሚሪ ሱጥራ ይኮነን አዳምን ሔዋንን አቤልን ቃይልን ምስ ወለዱ እትንዑ ዝስዕር ርእሱ ዝቅጥቅጦ ካብታ ሰበይቲ ዝተባህለት ንግዚኡ ሔዋን ፍጻሜ ግን ሓዳስ ሔዋን ዳግሚት ሔዋን ቅድስት ድንግል ማርያም ካብኣ ዝውለድ ክርስቶስ ወይውን ካብኣ ተወሊዱ ንዑ ዝቅጥቅጦ ወዲ ተባዕታይ ምዃኑ ስለ ዝፈልጥ ኣዳምን ሔዋንን ንኣቤልን ቃይልን ምስ ወለዱ ኣትሒዙ ንኣቤል ተኸታቲሉ ብመናቕቲልዎ ብቃየል ባሕው ከምኡ እንዳበለ መፅእ እዩ ብዙሓት ቅዱሳን እንዳቕተረ ንሓልፎ ኢና ንግዚኡ ጎይታ ምስ ተወልደ ከዓ እዚ ክኸውን ይኽእል ኢሉ ምክንያቱ መላእክት በሰማያት ክዝምሩሉ ርኢዩ ኣብ ግዜ ልደቱ ሰብኣ ሰገል መፅኦም ካብ ሩሑቕ መፅኦም ነገስታት ክሰግድሉ ርኢዩ ኩሉ ነገር ርኢዩ ቅድሚኡ ምስ ተወልደ ቅድሚ ሰብኣ ሰገል ዘሎ ቅዱሳን መላእክት በሰማያት ምድሪ በሪሃ ክዝምሩሉ ምስ ረአየ እዚ እቲ ተወሊዱ ርእስኻ ክቅጥቅጥ ንስኻ ከዓ ሸኾናኡ ክትነክስ ኢኻ ተባሂሉ ትንቢት ዝተነግረሉ ወይ እውን ብእግዚአብሔር ኣምላኽ ኣብ ገነት ኣብ መንጎ ሔዋን ኣዳም ከሎ ዝተነግረ እዚ ክኸውን ኣለዎ ኢሉ ከታተሎ ጀሚሩ ብዙሕ ግዜ ንኣብነት ጎይታ 40 መዓልቲ ለይቲ ምስ ጾመ ናብ ጎይታ ቀሪቡ እንታይ ኢልዎ ወዲ ኣምላኽ ተኮይንካስ ነዚ እምኒ እዚ ናብ ሕብስቲ ለውጦ ምብላዕ ኢሉ ሕቶ ይዝሓቶ ዘሎ ንስኻ ዲኻ ትወዲ ኣምላኽ ትበሃል ካብታ ዳግሚት ሔዋን ተባህለት ተወሊድካ ንዓይ ትቅጥቅጠ ንስኻ ዲኻ ኢሉ ሕቶ ይዘለኮ ብዙሕ ግዜ ከታተሎ ነይሩ እዩ ኣብ ልቢ ኣይሁድ ፈሪሳውያን ጸሓፍቲ መምሃራን እንዳሓደረ ተኸታቲልዎ ፈቲኑ ወይ ብዙሕ ሓሊፉ እዩ ኩላትኩም ትፈልጡ ወይ ኣብ ዙርያ መስቀል ይዝንብ ነበረ ጎይታ ተሰቂሉ ከሎ ጎይታ ከዓ ጥበበኛ እሞ እንታይ ኢሉ ጨዲሩ ካብተን 7 10 መስቀል ሓንቲ ኣብ መዝሙር ዳዊት ተጠቂሱ ዘሎ ከም ዘለው ኣምፂኡ ቅዱስ ዳዊት ኣቀዲሙ ብእግዚአብሔር ተነገርዎ ጎይታ ዝተነበየ ትንቢት ስለ ዝኾነ እንታይ ኢሉ ኣምላኸይ ንምንታይ ሓደካኒ ኢሉ ከም ዘለዎ ኣምፂኡ ሓደ ንኣይሁድ ክነግር ኢሉ እዩ እቲ ዳዊት ምእንታይ ዝተነበዮ ኣብ መጽሓፍኩም ዘሎ
داوي تزاربو أملاخي متى حدا كان يقول أنا ما أنت تنقرأ ونخبل مش كذي تنبيت مفصل كالاي لا أقربوا الشيطان الشيطان ناونا مقرب كل زقال أملاخ كوي حكينا أبزلوا خيدو كي كده أبزلوا فرزاز خيلي كوي نجن سجى أدم تواهيدو كبا توليدو السخاء قد تواهيدو سنقرأ له تنبيت مفصل بس سجى أدم ملكو تواهيدو ملء تمسك الكوينو كم مسبلة ديابلوس تحاسيو أي أنت سقي لي أمبرزسي أملاخ يكونن ترى سبي مالتي أروق بأسي إلى حاسيب شعر مخنياتوس أملاخ يمتحد كان يلوز لدعزي أملاخ خوني يقولون يلو نسجد تنبيتنا مفتصام لا أقربوت الشيطان كمون أب جزيت سببكم شجركم أملاخ يبولون خمهر ديابلوس شعو بقى نزغا كم كله أب زمن بلوي نزل موته كله نسجونا مقابر نفسها نبيعات نيرو نفسيون أب تحت مجزات ديابلوس لازم برا كم خجبر يلو نابجر مسكال هندف يلو مساعته قويتها بسنسلة إسات أسيرو أب تحت مسكال مارخول كبرنا يخون تتبع بزيو أنا سأسيو أكوسب أنا حس خامبر سبع كونكونيل كرسلاوي تمالتي بقمت قالوا قويتها زابيرنا لكريستوس أملاخ إليه وقد تسوعكوس أنا أملاخ مبر فطور سبع كونكون نخبل استنبيت بيتي نديابلوس كأمارخو كم تي جفاف عسى تكمل طبابي حدا طبابي جفاف عسى نخحز تجبر تا جمر على حكي رك أتكم لا أبتج عفا عن قريبول لا حكي حسين بلح كم زي شنكر أبا أسرع أبا خان تجبر لا وي ونجر عسى إشتى وي سجاز بلع نجري جبر لا حكي زهرف نجري جبر لا أو نبت بحري ورورا تعسى نتفت لي أرياني ركع مستمع توعي ترني هسه حكي أما يمسأت ويترأي ترني هسه أنت قريب ويترني ركع أنت يزرق السو نتاسجع يرمو قبل علو أف مسأتوه أنت قريبه تحزو مالتي زيت تنبيت أنا حس خمبر سبايكم كن زبالو قويتها أنا أملا خمبر فطور سبايكم كن ديابلوس زرعه نتبدأ زر استوى هذا السجاي زرعه كم تعسى كحزيلو أنا بقري مقابر كربين ناب أقري مسكال كربا ما قويتها كم تتقوين يجفا فعسى بتباب يروشان كروي كبرنا يخون تتباب زول قدس يرولوس كلهم قدسان زي أملاخ كابتين عالم تفتر تتعاملوا تباب سجات واحدو كبسب توليدو أم مسكال تسقيلو نسب زلحانو تباب يبلس بحسير مرايز أكلي هالشيء قدس إفريم سورياوي حزني أزل نارس بأن تتباب مدراوي خمزيبل طباب እግዚአብሔር أبدخام حيل እግዚአብሔር كا أبتحتنا طباب እግዚአብሔር أبدخام مالت أبتحتنا ما أنت خالقت مدكام ما أنت خالقت مسكال طباب እግዚአብሔር أبدخام حيل እግዚአብሔር كا أبتحتنا دحنت أون بتمكحتي أيكون نسترخبه بسقاي بحمامات كريستوس دأمبر أزيد ما أتي نايز عالم زت أبب كتشبطه ويون كردة زي كعله أتوم تحتات جنا بعين أمنات زري ومستير دس بالكال نزت أبب أملاخ عالم كردة كعلن كتشبطه كعلن كتشبطه زي كعله أتوم تحتات جنا بعين أمنات زري ومستير زيل إيش ينقص سلامن تاي نايز عالم طباب أكن እግዚአብሔር عشنات كوين ወይ زي مفلات كوين قداماي ዓለማዊ ጥበብ ካብ ፈቃድ እግዚአብሔር ወፃእን ንፈቃድ እግዚአብሔር ዝጻረረን ስለዝኾነ አክን እግዚአብሔር عشنات زي مفلات ናይ ሰባት ጥበብ ማለት ካብ ፈቃድ እግዚአብሔር ወፃእ ዝኾነ ጥበብ ኣብተም ክሕቲ ወይ ተዕቢት ስጋዊ ምስኻዕ ስጋዊ ዓወት كمون أب كرعات سسرته سلازخونه بأنصارو دما نايزيا بهر طبب أب تحتنا مسواتي كمون فقري استسرته بزغا قدامي نايز عالم زطبب أكن بهر عشنات كوين كالاي طبب عالم نغزيا بهر كردو كفلطو سلازيكل أكن زي مفلات وعشنات توصيرو عالم كردو نغزيا بهر أملاخ كردو كفلطو سلازيكالي أبرومي معرف حدا نزي جلوس جيروس لازبلو
كم زلوا أنبيبنا فتفيتهم سلزقمطوا لنا كدوسان كننبو بينا قطع أملاخ خيلو قبل علي كفاءات حتيات نايتهم بخفاءاتهم نحق زخد نواسبات كاب سماي جلسي أملاخ سلز جلس اللهم اتبزع بأملاخ فلت وزجبا أبعاتهم جلسي كما زمخاني ومن تكسئنو اتعلم كابز فتر جميرو ترأيو زي فلت بحري እግዚአብሔር ማለት ዘላለማዊ ኃይሉን መለኮቱን በፍጥረቱ አጸብቁ ተጋህደ ምክንያቱ ንአምላኽ እናፈለጥዎስ ከም አምላኽ ገይሮም አይኽበርዎን ከምኡና ያመስገንዎን እኳ ደኣ በሐሳቦም ከንቱ ኮኑ እቲ ዘስተውዕል ልቦሙን ጸልመተ ምስበለ ለባማቲና ፈላጣቲና ወይ ጥበበኛታቲና እኳን ተበሉ ዓሽዮም ተረፉ ትሕቲ ልሽዑ كم تنساتهم أملاك فلتو زيدليو أملاك كا نوري كفتسمو نحسر أمره حليف حبوم إذا يزلنا نعلم كنتو النتيجة نأملاك فلتو وصل زيدليو أملاك كا أحليفو نحسر أمره حبوميل سلازي بعمس أزبلة بحسام بسسعة بقناعات بقتلات ببأسي بمتففع بأكي ملؤات كونو كمون سب تسألمو حميتي نجزيابير تسألو عبويات تجهرتي كفاءات زعلمو نولدهم زي إزازو زهلولات تألمتي فقر زي باللوم جاكاناتيوم زياتهم اتهم نزز قبرو موتي قبقهم زبل كنوع فردي أملاخ النافلتو نزو كل قبر اللون زكي أخلهم كأ نتمكم إز قبرون يبراتعو اللون رومي حدا كبابي 19 جميرنا سب 30 كل تنزلو سلقالاتو እግዚአብሔር አምላክና አስተመስገነ ይሁን እዚህ ኔ ዓለም ተምከሕቲ ኔ ዓለም ፍልጠት ኔ ዓለም ጥበብ ኔ ዓለም ርቀት ዝባሃል ካብ እግዚአብሔር ዝረሓቀን ተራ ኮይኑ ፈቃድ እግዚአብሔር ዘይቀድም ተራ ኮይኑ ንእግዚአብሔር አምላክ ዘይፈልጥ ተራ ኮይኑ መወዳቱ እዚ ኮይኑ ተሪፉ እዚ ንሪኦ ዘለና ኔ ዓለም ውጽኢት ሰብ ባቢሎን ኣብ ጥንቲ እንታይ ገይሮም ነይሮም ኣብ ዘፍጥረት ምዕራፍ 11 ዘሎ ታሪኽ سب ندا بزح خير متجمرة ناب مدر بابيلون قسم كأنداس فحفحو كدومو بدحريو ننبرو اللو جنبي ريشان كمزلومي ريشان وي بالاسو بخالو أنقاز بحال مالتي ويكا سماي تكاس هنس از بحال بتشعوز نبرنا معبالة درجة مالتي كسرح جميرو نجزيابير أملاخ جنايا ما خرون نجزيابير أملاخ أيفلتون يوم نجزيابير أملاخ يقدمون نجزيابير أملاخ أيتسوعون بمدراو طبابم بمدراو فلطاتن تمكحيم جميرو متقوزو كهانس جميرو تعلمان تانيرو نتي እግዚአብሔር يزبل ወይ ስላሴ يزبل አካል ሰማይ ጠቀስ ህንጻ ሰሪሕና ልቡ ብኩናት ወጊና ካብት ዘለዎ ዙፋን ሰማይ ከነውሩ ደይናሎም ክብር ነው ይኹን እግዚአብሔር አምላክና ትምጽር እዚ ናይ ዘፍጥረት ናይ ባቢሎን بدحر زي جنبه سناور زبل ويتقم سناور زبل زي هنصا صرح جميرهم زاخلهم متن قرب مسكلو لعلي اسكا قبلني نتبهلو كوينات ابت غزي تبعلهم طايبهم سرحوا بلحت كوينات مال زور ور ጭማራ አይነት በብሪጋን ሰማይ ገጾም ወሩሩሞ بدحريو ዲያብሎስ ካ በመሰረቱ እነሱ ስለዘበገሰው እነዚህ ነገር ዝሰርሑ ነቲ ጭማራ ተተቀቢሉ بمتحات دم እንዳቀበአ ይመልሰለው بدحر زنتا يبلو تحده بእግዚአብሔር አምላክ ላገጹ تحده ነሆ ህጂ ንአብ ወጋእክዎ ንአብ ወግኤ ንአብ ልብ ወግኤ ይብል تحده ካ ጭማራ ወርሙርሞ ደም ተቀቢእ መሰመልሶ ነሆ ንወልድ ወግኤ ይብል ክብር እግዚአብሔር አምላክና ይኹን እትሳሳይ ካ መንፈስ ቅዱስ ወግኤዮ ንእግዚአብሔር ዝባሃል አካል በዚህ ክንስዕረና ኢሎም አዚው ምድራዊ ሰይጣናዊ ዝኾነ بستدفنا لبي تبقيسوا يومكم يرو من هذا እግዚአብሔር አምላክ نعو نورد زرب كا ندبالق ونكعو نغرم لكلاداويان زرب ندبالق قبل كل እግዚአብሔር አምላክ صغير يكونن هنصا سلسورح يكونن هنصا مسرح بينو حديث يكونن كفات يكونن از كفات زي از مدراوات حساسبا زي از سيطاناوات حساسبا وشتوم ስለዝነበረ ግን እግዚአብሔር አምላክ حزنه ተወጣዕሞ برتع نفاس سديدو نتي سترا يكونن مجمرتا زربهم دبالق يلو حنت قام قانيرا زربهم دباليقو كردادو يكالون
ጭቃ ቀብለን ንኽብሎ ከሎ እምኒ ክብሎ ከሎ ጭቃ እንዳተቀባበሉ ፋሕፋሕ ኮይኑ ማለት ምንም ኣብ ቅድሚ እግዚአብሔር ከንቱ ምዃኖም እቲ ዝሓስብዎ ዘሎ ፍልጠት ዕሽነት ምዃኑ ዘይምፍላጥ ምዃኑ ንኸርእዮም ከንቱ ተሪፎም ዘርሞ ምንም ክረብሑ ከም ዘይክእሉ ቋንቋም ተደባለቀ ቀፂሉ ብርቱዕ ንፋስ ሰዲዱ ነቲ ዝሰርሕዎ ግንቢ ወይ ርሻ በቁ ይጻጥፈው ኢሉ ባቢል ማለት ንፋስ ማለት እዩ ካብዚ ባቢሎን ዝብል ስም ካብዚ ዝመጽእ ኣብዚ ዘመን እውን ሓንቲ ካፕተን ሸውዓተ ኣቕርንቲ ተባሂላ ኣብ ራእይ ዮሃንስ ተጠቂሱ ዘሎ ሸውዓተ ሓጣው ወይ ከዓ ኣርእስቲ ሓጣው ተባሂለን ተቀሳ ሓንቲ እዚኣ ዓለማ መወዳእታ በዚ ትኸዶ ዘላ ካይዳ መወዳእቱ እንታይ ክኸውን እንተኢልና ራእይ ዮሃንስ ብሰፊሕ ኣቐሚጥዎ ኣሎ ትርጓሜ እዩ ሽዑ ተኽብሉ እዮም እቲኦም ህንፃ ሰሪሖም በቲ ዝነበረ ሽዑ ዝነበረ ምዕባለ ማለት እዩ እዚኦም ከዓ ኣብዚ ዘመን ዘለዉ ብዝተራቐቐ ቴክኖሎጂ በትሶም ዝሓስብዎም ምድራዊ ጥበብ ገይሮም ሰማያት ከይዶም እስኪ ነቲ መለኮት ጭንቀት ዝወለዶ እዩ ሰይጣን ዘበገሶ ጭንቀት ዝወለዶ ምክንያቱ ነቲ ሓደ መጋቢ ሰራዒ ፈጣሪ ናይዚ ዓለም ዝኾነ እግዚአብሔር ኣምላኽ ፍጹም ክቕበልዎ ስለ ዘይከኣሉ ግህድ ከሎ ቅዱስ ጳውሎስ ከም ዝነግሮ ዘሎ ክቕበልዎ ግን ኣይደለዩን ክፈልጥዎ ግን ስለ ዘይደለዩ መወዳእትኡ ብዙሕ ፈቲኖም እዮም ብፍልስፍና ክሒዶሞ ብትምህርቲ ክሒዶሞ ሃይማኖት ተጠቀምንቲ ክሒዱ ብዙሕ ሓሊፉ እዩ ኣምላኽ ዝበሃል የለን ተባሂሉ ርእሰይ ዝኣምን ተባሂሉ ዝኾነ ይኹን ሓይሊ ዝበሃል የለን ካብ ናይ ዳርዊኒዝም ካልእ ፍልስፍናታት ብዙሕ ዓለም ይለአ መወዳእትኡ ከይዶም እንታይ ገብሩ እንተኢልና ብዝተራቐቐ ቴክኖሎጂ ሰማያት ኣድማሳት ፈቲሾም ነቲ መለኮት ዝበሃል ዘሎ ሓይሊ ሒዝና ክነምፅኦ ኢና ክስዕሮ ዝብል ትምክሕቲ ዓለም ኣብ መወዳእታ ክትወለድ እያ እዩ ነዚ ምስትውዓል ዘድሊ ናይ ዓለም ጥበብ መወዳእቱ ጥፋእቲ ነዚ እዩ ቅዱስ ጳውሎስ ነግርና ዘሎ ብደግኡ ብርሃን ዝመስል መዓር ዝተለኸየ ዕረ ኣብ ውሽጡ ግን ምስ እግዚአብሔር ኣምላኽ ዝጻረር ምስ ተፈጥሮ ሰብ ዝጻረር ንተፈጥሮ ሰብ ዝቕይር ንእግዚአብሔር ኣምላኽ ዝኸሓደ ንሰይጣን ዘንገሰ ናይዚ ዓለም ዝጥበብ ኣብ መወዳእትኡ ብቴክኖሎጂ ናዓለ ሽዑ ክፍትን እዮም ክኸሉ እዮም ክዞሩ እዮም ዘፍ ኢሎም ከዓ ክመለሱ እዮም ኣብ መወዳእታ ሓሳዊ መሲሕ ይመጽእ እሞ ሽዑ መገዲ ይረክብ ማለት እዩ ኢለኩም ምሽ ኣነ ኣምላኽ ብሎም ሽዑ እቲ ንኣምላኽ ዝጸርፍ ብዲያብሎስ ሓይሊ ዝተዋህበ ፍጡር ክፉእ ፍጡር ኣምላኽ ኣነ ደልዮም ምስ መፁ ዲያብሎስ እዛ ህሞት እዚኣ ጥቀመላ እዩ ብዝተፈላለየ ምክንያት ክሳብ ሕጂ እውን መገዲ ይፅረጋለ እዩ መወዳእትኡ ነዚ ኣራዊት እዝስ መን ይመስሎ መን ክስዕሮ ይኽእል ኢሎም ብዙሓት ክስዕብዎ እዮም ክሰግድሉ እዮም ከዓ እዩ ማለት እዩ ናይ ዓለም ጥበብ እዚ ዕሽነት ከንቱነት ዝፈልጡ ዝመስሎም ግን ዘይፈልጡ ከንቱ ምዃኖም ዝነግር እዩ እሺ እቲ ብመጠኑ እንዳረኣናዮ ዝመፃና ቅዱሳን ሊቃውንት ዘንበሩልና መሰረት ናይ ቅዱስ መስቀል ጥበብ ናይ እግዚአብሔር ጥበብ ኣብ ነገረ ስጋዌ ዝተገልጸ ጥበብ እግዚአብሔር ከመይ ይመስል ብመጠኑ ክርኢና ኣብ ቀዳማይ ዮሃንስ ምዕራፍ 3:8 ከምዚ ኢሉ ኣሎ ወበእንተ ዝንቱ ኣስተርአየ ወልደ እግዚአብሔር ከመ ይስበር ግብሮ ለጋንየን ወዲ እግዚአብሔር ከዓ ግብሪ ዲያብሎስ ምእንቲ ከፍርስ ኢሉ ነዚ ዝተገልጸ ኢሉ ግብሪ ዲያብሎስ ምእንቲ ከፍርስ አንተ ተንኪፍናያ ዝክሮ ዶ ግብሪ ዲያብሎስ እንታይ ነይሩ እንተኢልና ልሳኑ ልሳን ከይሲ ገይሩ ወይ እውን ንኣካል ከይሲ መሰወሪ ንልሳን ከይሲ መዛረቢ ገይሩ ናብ ገነት ኣተወ ከይሲ ተመን ብድሕሪዚ ንሄዋን ዘታልል ቃላት ተጠቂሙ ንሰብ ኣውደቀ ኩላትና ንፈልጦ ታሪክ ዲያብሎስ ተጠቀመሉ ጥበብ እዚ ንኣካል ተመን ንኣካል ከይሲ እንታይ መሕቢኢ መሰወሪ ንልሳን ከይሲ መዛረቢ ገይሩ ኣብ ተመን ተዋሂዱ ተጣቢቡ ናብ ገነት ኣትዩ በትሱ ዝሓስቦ ጥበብ ንሰብ ከዓ ኣብ ፍጥረት ሰብ ተዝዓበየ ውድቀት ናብ ዝኹሉ መከራ ናብ ዝኹሉ ሓጢያት ናብ ዝኹሉ ሽግር ዘእተወ መበገሲ እዚ ነዚ እምበኣር ወይ ከዓ ናይ ዲያብሎስ ግብሪ እቲ ዲያብሎስ ኣብ ገነት ተጠቂሙ ተጠቀመሉ ጥበብ ግብሪ ንሰብ ዘውደቀሉ ጥበብ ስራሕ ንዑ ከፍርስ ወልደ እግዚአብሔር መፅል አንተ ወይ ጠቂስና ኢና ነዚ ከዓ ንዓለም ከድሕን ተጠቀመሉ ጥበብ ይበልጽ ዲያብሎስ ንኣካል ከይሲ መሰወር ከም ዝገበረ
ክርስቶስ ወልደ እግዚአብሔር ከዓ ንኣካል ብእሲ ኣካል ሰብ ተዋሂዱ ወይውን ብስጋ ብእሲ ተዋሂዱ ተገልጸ ንናይ ዲያብሎስ ግብሪ ንእሾኽ ብእሾኽ ከም ዝበሃል ብግብሪ እግዚአብሔር ኣፍረሶ ኢሉ ከምቲ ንሱ ኣብ ተመን ተዋሂዱ ናብ ገነት ዝኣተወ እሞኒ ሔዋን ዘውደቓ ንሱ ከዓ ካብ ቅድስቲ ድንግል ማርያም ካብ ስጋ ካብ ነፍሳ ነፍስ ተዋሂዱ ብስጋ ብእሲ ተገልጸ ጥበብ እግዚአብሔር እዚ ክብሪ ንዒኹን ነዚ ቅዱስ ዮሐንስ ዝገልጽ ዘሎ ኣቐድማ ቢልና ገለ መብርህ እውን ጌርና ፀኒሕና ኢና መቅድመ ወንጌል ነዚ ኣብሪሁ ክገልጽ ከሎ ከዓ ከምዚ ይብል ወበከመ ተሃብአ ሰይጣን በጉህልቱ ውስተ ስጋ ከይሲ ከማሁ ኮነ ድህነትነ በተሰውሮተ ቃል እግዚአብሔር በዘመድነ ማለት ሰይጣን ኣብ ስጋ ተመን ተሰዊሩ ንኣዳምን ሔዋንን ከም ዘስሓቶም ናይ እግዚአብሔር ቃል ዝኾነ ጎይታና ኢየሱስ ክርስቶስ ከዓ ኣብ ስጋ ሰብ ተሰዊሩ ወይ ተዋሂዱ መጺኡ ንዓለም ኣድሓነ እትስእሉውን ጽቡቕ ጌሩ ገልጽ የብዛሕቀ ተመን ኣብ እግሪ ሔዋን ኣብቲ ውሽጢ ተመን ከመን ተዋሂዱሎ መን ተዋሂዱሎ ዲያብሎስ ብምሕደርስ ንሓዳሪ ምጽዋዕ ይበሃል እዚ ምሕደሪ ተመን ይሓቀ በት ምሕደሪ ንመን ጽውዖ ንሰይጣን ኣጸዋውዓ ብኸም ያ ቤተክርስቲያን ከይሲ ዝበሃል በዚ ዳግሚት ሔዋን ቅድስቲ ድንግል ማርያም ኣዴና እቲኣ ቀዳሚት ሔዋን እቲኣ ከዓ ሓዳሲ ሔዋን ኣዴና ድንግል ማርያም ዳግሚት ሔዋን ኣብ ማህፀና ተዋሂዱ ድሕነት ኣምጽእ ንዑ ዘብርህ እዚ ቀዳሚት ሔዋን ብምኽሪ ከይሲ ተታሊላ ናይ ጸላኢና ዲያብሎስ ክፉእ ምኽሪ ሰሚዓ ብምቕባላ ንደቂ ሰባት ምኽንያት ውድቀት ከምኡውን ምኽንያት ናይ ሞት ፍርዲ ኮይና እያ በአንጻሩ ድማ ዳግሚት ሔዋን ዝተባህለት ቅድስቲ ድንግል ማርያም ኣብ ቅድሚ ልዑል እግዚአብሔር ብክብሪ ናይ ዝቐውም ናይ ቅዱስ ገብርኤል ቃለ ብስራት ይኩነኒ በከመ ትቤለኒ ከምቲ ዝበልካኒ ይኹነለይ ይፈጸመለይ ኢላ ብእምነት ብምቕባላ ምኽንያት ድሕነት ኮይና እያ ኣባ ጊዮርጊስ ኣብ መጽሓፈ ምስጢር ገለጾ እሺ ቀጺሉ ከምዚ ይብል ዘበቃለ ጉህልቱ ለሰይጣን መልአከ ስህተት ተሰፍሃ ግላ ጽልመት ውስተ ኩሉ ዓለም ወበቃለ ብስራቱ ለገብርኤል መልአከ ጽድቅ ተሰፍሃ ብርሃነ ህይወት ውስተ ኩሉ ዓለም ማለት ብምኽንያት ናይ ስሕተት ሓለቓ ዝኾነ ናይ ሰይጣን ናይ ክፍኣትን ናይ ጥፍኣትን ቃል ናይ ጸላም መጋረጃ ኣብ ኩሉ ዓለም ከም ዝተዘርገሐ ናይ ሓቂ መልአኽ ብዝኾነ ናይ ቅዱስ ገብርኤል ናይ ብስራት ቃል ድማ ናይ ህይወት ብርሃን ኣብ ኩሉ ዓለም ተዘርገሐ መጽሓፈ ምስጢር ከምኡውን ኣብ ድርሳነ ገብርኤል ዘታሂሳስ ኣደናቕ ምስጢር እዩ ብሓንሳብ ደለና ኣብ መውዳእታ ናቤና ክንከይድ እናጠቕለልና ክንከይድ ብዛዕባ ጥበብ ንዛረባልና ቅዱስ ኤጲፋኒዮስ ኣብ መጽሓፈ ቅዳሴ ዘሎ ዝገለጹ ኣዝዩ ኣይትየ ብሔራ ለጥበብ ቅዳሴ ቅዱስ ከሎ ኩሉ ጊዜ ንሰምዖ ቃል ይሓቀ ዜማ ኣበው ካህናት ከዚሞ ከሎ ክንደይ ክጥዕም ምስጢሩ ክንደይ ረቅቕ ክንደይ ይሰፍሕ ካብኡ ብመጠኑ ንምርኣይ ዝኣክል እዩ ኣይትየ ብሔራ ለጥበብ ወኣይትየ ማህደራ ወኣይትየ ደወላ ወበኣይትየ ተረክበ ኣሰረ ፍኖታ ትሕቲሉ ሽዑ ጥበብሰ መድሃኒነ ውእቱ ዘብየዘወነ በጥብሃ ስጋሁ ወተሳየጠነ በንዝሃተ ደሙ ወሃረየነ ለመንግስቱ ለዓለም ዓለም ስለ ቃላቱ እግዚአብሔር አምላክና አስተመስገን ይሁን ንጥበብ ሃገራ አበዩ ልጅምር ጥበብ ሃገራ አበዩ ብናፈቆት ይዝደልያ محدري أخ أبيو عدخ أبيو أسرقات أقرأ أبي ترخبة بالنسبة له تبابسي مدحانينا إيو ويتنايس كريستوسي نسوتي بتبعها بمتبعها سجوء استبجونا بمفساس دموز عدجنا ننايزل على منجستو زحرينا يسوع كريستوس تباب نسي المودات مالتي ما أسر كلهم بعد تباب እግዚአብሔር አምላክና ጌታና ኢየሱስ ክርስቶስ بزكاة فلتات سجاوي من فساو تباب نزلنا ما أسر كل زخانة تباب كم زجيرهم لساني كاونتي أسروه اشتنا بيوتنا عن مدسينا أب تباب እግዚአብሔር منبار
أبناء طبب مسرت زخونة إيسوس كريستوس منبر نزا ملكيتو قدس باولوس كم زيلو قدامي كورنثوس معرف 3 قد 11 5 يبل نفس وكف كما يغيرو كم زهانص يتنقق مخنياتو بزيكا اتي سروت مسرت نسو كا إيسوس كريستوس كل مسرت كسرت زخل حدكوا يلبون قلصيلو ابي يفتحني يزلنا معرف وي ناي زعمت زمره قال زلو مرتي كجهارو كعبيو كفلاليو ككففلو مسرايوم كم زيبلوهم نفس وكف كما يجرو خمسة هانس يتنقق له كاله مسرت يبلنا لين ناي طبب مسرت ناي فلطت مسرت ناي دحنت مسرت السو طبب ኢየሱስ ክርስቶስ እዩ كاله مسرت كسر زغل حدا እኮ ያለን كاله تحتنان نسحان حقኛ طبب ዝጅምር بتحتنا እዩ ካባታ حساسب ዓለምን ፍቃድ እግዚአብሔር ዘይብሉ ጥበብን ካብተም ክሕቲ ካብተ ዕቢትን ጃህራን ካብ ስጋዊ ረብሓ ካብ ምክፍፋል ወፂና ናብ ትሕትና ናብ ተኣዛዝነት ናብ መስዋዕቲ ናብ ፍቅሪ ዝመርሕ ጥበብ እግዚአብሔር ብንስሓ ክንመለስ የድሊ እዝን ህይወትና ዝምልከት መእሰሪን ምግባር ዘአክል ቅዱሳት መጻሕፍት ከም መደምደምታን ህይወትና እንዳሰርና ምን ትኸይድ በመጠኑ ሪ ካብ መጽሐፍ ቅዱስ ናይ ጥበብ መጀመርታ ፍርሃት እግዚአብሔር ይብል ምሳሌ 1:7 نخلو طبب نخلو نسرح سرح نغزابير املاح مقدام እግዚአብሔር አምላክ ዘሕጎሰሉ ዲ ፍቃድ እግዚአብሔር ዲ እግዚአብሔር ይሰምሮ ዲልና በጸሎት በሱባኤ መስኡኽ ንዛረብ ንሐትት ቅዱስ መጽሐፍን እግዚአብሔርን ዝድግፎ ነገር ዲ አብ እግዚአብሔር አምላክ ህይወትና አቲና ፍቃድ እግዚአብሔር አቀዲምና ኩሉ ጊዜ ስጋዊ መንፈሳዊ እዩ አብ ንገብረሉ ንእግዚአብሔር አምላክ መቀዳም ነዚ ናይ ጥበብ መጀመርታ ንእግዚአብሔር ምፍራህ ዝበለ ቅዱስ ዳዊትን ተቀናዩ ለእግዚአብሔር በፍርሃት ወተሐሰዩ ሎቱ በራአድ አጽንዕዋ ለጥበብ ከመእይት ማ እግዚአብሔር መዝሙር 2:11 እዚ አዝዩ አሚቅ ዝኾነ ትምህርት ዘለዎ ጥዋሚ እንዳጠቅለልና ያን ከይድና ግዜና እንጥቀመሉ እንታይ ኢሉ ንእግዚአብሔር አምላክ በፍርሃት ደስ እንዳበለኩም ተገዝኡ ወይን እግዚአብሔር አምላክ ተገዝኡ ኢሉ ግዙ ከለኹም ግን ደስ እንዳበለኩም ደስ ከበለካም ግዛኻ ስለዘሎ ንዑ ክፈሊ ከምኻ ንእግዚአብሔር አምላክ በመግዛእኹም በእዛዝኩም ደስ ይበልኩም ዝብል ትርጉም አለው ቀጽል እንታይ ልሽዑ እግዚአብሔር አምላክ ምን ተከይፈርደኩም ወይ ከይቁጣዕ ከይፈርደኩም ንጥበብ ሓዝዋ አጽኒዕኩም ሓዝዋ ዝብል ቃል አለው ጥበብ ይሏ ዘሎ ዝብዝ ዝራሎ ታና ጎይታ كم خانة حق እግዚአብሔር ክንወስድ ተቀዳማይ ንሕግ እግዚአብሔር አጽኒዕኩም ሓዙ ንዓሰርተ ትእዛዛት አጽኒዕኩም ሓዙ ከመይ ካብ ሕግ እግዚአብሔር ተወፂኹም እግዚአብሔር ከይፈርደኩም ጥበብ ኢሉ የምስ ክልታን ጠቅሲና ትኻልእ ንጥበብ ዝተባህለ ወደይ ኢየሱስ ክርስቶስ አጽኒዕኩም ሓዙ ኢሉ ናይ ባህሪ ይወዱ ሓደ አምላኺ በባህሪ ወልደ እግዚአብሔር ኢየሱስ ክርስቶስ ነቲ ጥበብ ኢየሱስ ክርስቶስ ንዑ አጽኒዕኩም ሓዙ كما ينعو تزي آمنكم نعو تزي أصنعكم تزي حسكم بمنقدو تزي تمليسكم مسكلو تزي تسكمكم نعو تزي آمنكم أملاخ ود أملاخ مخانو تزي آمنكم እግዚአብሔር كفردكم ما نتبب ኢየሱስ ክርስቶስ አጽኒዕኩም ሓዙ كما يتبب نሱ مخانو أقدم بالنا رئينا ቅዱስ ሰሎሞን ወን ምሳሌ ምዕራፍ 9 ፍቅደ 1 ጥበብ ሃነጸት ላቲ ቤተ ወአቀመት ሰባት ታይማደ ይብል ጥበብ ቤታ ሃነጸት ሸውዓት አኑድ ካቆመቱል ዝብል አውሽጡ ንእግዚአብሔር አምላክ ንወልደ እግዚአብሔር ዝምልከት ስለዚህ ንጥበብ አጽኒዕኩም ሓዝዋ ንኢየሱስ ክርስቶስ አጽኒዕኩም ሓዝዎ ከመ እግዚአብሔር ከፈርደኩም ዝብል ካብቲ ዘሎ ሓተታ ሓደ ክልተ አብነት ነዚ ኣብ ትንቢት ኢሳይያስ ምዕራፍ 29 ፍቅደ 14 ከዓ ስለዚህ ነዚ ህዝብ እዚ ዝተደራረበ መቕጻዕቲ ብምስዳድ ከም ዝድነቕን ከም ዝግረምን ክገብሮ እየ ጥበብቶም ጥበበኛታቱ ክጠፍእ ምስተውዓል እቶም መስተውዓልቱ ክድፈን እዩ እዚ መጽማእሲ እንተይልና ጥበብ እግዚአብሔር ዘይቅበሉ ንእግዚአብሔር አምላክ ዘቀደመ ጥበብ ናይዛ ዓለም ካልእ ምስከደ ኣብ መወዳእቱ እንታይ ኮይኑ ምኽሪ እግዚአብሔር ምስተውዓል ጥበብ እግዚአብሔር ዝበሃል ካብኡ ሙሉእ ምስራሓቀ መወዳእቱ ከም እንስሳ ከም ብዕራይ ከም አድጊ ሳዕሪ ክግህጽ ተረኺቡ መወዳእቱ እዕነኒ ማለት ክሳዕ ዝተዓስ ዘሎ ግዜ ናብ ዝውርደት ዝወሪዶም እዮም ብዙሓት
ስለዚህ ኩሉ ግዜ እግዚአብሔር አምላኽ ምኽሩ ጥበቡ ምስተውዓሉ ከይስውረልና ኸባና ከይፈልይ ክንጽሊ ይግባይ ጸሎት በእንተ ጥበብ ማለት ከም መደምደምታ እንዳዓሰርና ስለንኸይ ዘለና ቅዱስ ያዕቆብ ኣብ ምዕራፍ 1 ካብ 5 ክሳብ 6 ከምዚ ኢሉ ኣሎ ሓደ ካባኻትኩም ጥበብ ዝጎደሎ እንተሎ ነቲ ንስኻ ከምዚ እንዲኻ ከይበለ ብልግሲ ዝህብ ኣምላኽ ይለምኖ ንሱ እውን ክህቦ እዩ እቲ ዝልምን ግና ከይተጠራጠረ ብእምነት ደኣ ይለምን ከመይ እቲ ዝጠራጠር ከምቲ ንፋስ ንየው ነጀው ዝደፍኦ ማዕበል ባሕሪ እዩ ዝመስል ኢሉ ስለዚ ጥበብ ምስትውዓል መንፈሳዊ ጥበብ እግዚአብሔር ፈቃድ አምላክ ዘለዎ ፍልጠትን ምስትውዓልን ጥበብን ዝጎደሎ እንተሎ ንእግዚአብሔር አምላክ በእምነት ይለምኑ ነው ይሉ ይነግረና ማለት ስለዚህ በሐፈሻ حزنا يزلنا مر قال نعون بدهساسنا توسن غزي وسيدنا مأسريها كم زرعنا زعلم زيا نأملاخن نتمرتون نقدسانون نقدسا مصحفتن نبيت كريستيانن ناتي مدراوي طبب زهب سغاو طبب زهب زمرح بعلو زفتره بعلو زمغب بعلو زسرح فطار እግዚአብሔር አምላክ ከሂዳ እግዚአብሔር አምላክ ዘሃቦም አእምሮ እግዚአብሔር አምላክ ዘፈጠረሎም አተሐሳስባ ሕልና እግዚአብሔር አምላክ ዘፈጠሮ ሰብነቶም ኩሉ ንስጋዊ ትምኒቶም ንናይ ዲያብሎስ አተሐሳስባ ንስጋዊ አተሐሳስባ ንፍቃድ ዘዓለም እዚ ሂቦም ዝተማረኹ ብዙሃን እዮም نحنا كم دق بيت كريستيان كنا سعولو زلنا مبار اب طبب እግዚአብሔር مصنع منጭ كل طببن فلطتن مستوعلن بركتن صدقن عوتن ناي سغاون منفساون عوتن بركتن እግዚአብሔር አምላክ مخانو ሙሉ አሚና እምነትና ከይጉደልና አብ ቅዱስ እምነትና ጸኒና መንባር ካብ ጥበብ እግዚአብሔር ዘይምርሐቂ ዓለም አስማት እንደቀያየረት ካብ ጥንት ጥቅም ተጀሚራ አስማት እንደቀያየረ استفላለየ አይነት ተሐሳስባታት ፍልስፍናታት በብዘመኑ አምጽያ ህጁን ተኸይዳላ ኣብዚ ግዜ ዘሎ استفላለየ አስማት ዝውሃቦ ኩሉ ንሪኤለና ኢና መውዳቱ ከንቲ ህጁን ከንቲ መውዳቱ እንጥፋቲ ስለዚህ በዓለም ክንቀን በዓለም ክንስሓብ ዘይኮነስ ዓለም በአና ክትቀን ዓለም በአና ክትስሓብ ዓለም ናባና ክትመጽእ ዓለም ናብ እግዚአብሔር አምላክ ክትምርከኽ ናብ እግዚአብሔር ብርከህ ዘለዋ ማለት እንታይ መጎዲልና ምን ዝጎደልና ነገር የለን ኣብ ጉዕዞ ህይወትና ተስፋ መቁራጽ ተተሰማዓና ፈተና ተበዝሐና ህይወቴ ምልዋጥ አብዩ ዕቤት የምጽ የለኹን ድኻም ስማዓንሎ ቅድመይ ጸላም ጥራይ ዝረአየን ዘሎ ኢልና ተስፋ መቁርጸሉ ግዜ እግዚአብሔር አምላክ ምሳና ከም ዘሎ በእማን ናይ ዲያብሎስ ዕላማ እዚ ናይ ዓለም ዕላማ እዚ ሰባት ካብቲ መንፈሳዊ አተሐሳስባ ወጽዮም ሃይማኖት አልባ ኮይኖም ሃይማኖት ጥቅም የብሉን እግዚአብሔር ዝበሃል አካል የለን በመባል ካብ ነውየክ ስራሓሉ ጸንሐ ጉዕዞ ህጅ ብዝረቀቀ መልኩ ይኸይዳለይ ሰባት ተስፋ ቆርጹ ሰባት እቲ ዝጓዓዝዎ ዘለው መንፈሳዊ ህይወት መውዳቱ ከንቱ ምዃኑ እንትስምዖም ዲያብሎስን ሰራዊቱን ዓለምን ብዝተፈላለየ መልክዕ ዝፍተንሉ ዘለው ዝረቀቀ ዋን ይብርግጽ ኮይኑ ግን ከም ነቢ ሚልኪያስ አታጸላአይ እንተ ወደኩ ክትንስ ኣብ ጸላም ተተቀመጥኩን እግዚአብሔር ብርሃነይ ክኸውን ይሙ በአያት ተሐጎስ ኢልና ጸነ ይግባናይ እዚ ክንገብር ከኣ ምሕረት እግዚአብሔር አምላክናን ጸሎት ኩሎም ቅዱሳን ይፈለየና ኣብ ቅዱስ ሃይማኖትና አጽኒዑ ኣብ ዝምድር እዚ ዘይሐልፍ ቅዱስ ታሪክ ሰሪሕና ንቅዱስ መንግስተ ሰማያት ምን ተኽንወርስ ጸሎት ኩሎም ቅዱሳን አማላድነት ረድኤቶም በዓቢኻ ንእግዚአብሔር ረድኤት ምሕረት ጥበብ አይፈለየና ናይዚ ዓለም እዚኣ ጥበብ ኣብ ቅድሚ እግዚአብሔር ዕሽነት እዩ ዘይምፍላጥ እዩ ቀዳማይ ቆሮንቶስ ምዕራፍ 3 ወደ 19 ስብሃት ለእግዚአብሔር ወጣኒ ወፈጻሚ ከሃሊ ወገባሬ ኩሉ ሎቱ ይደሉ ስብሃት ወአኮቴት እስከ ዘመነ ዘመናት በባህር ወበቀላያት በምድር ወበሰማያት ለዓለም ዓለም